ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ ሻሎም፣ ሻሎም። ናይ እግዚኣብሔር ቤተሰብ ሰላምን ጸጋን ክርስቶስ ምስ ኩልኹም እዩ። ከመይ ሓዲርኩም? ክብሪ ንእግዚኣብሔር ኣምላኽ ይኹን። እዚ ናይ መዓልቲ ቃል ብንክርስቶስ ዝገልጽ ትውልዲ ዓለም ኣቀፍ ቤተ ክርስቲያን ዝዳሎ ፕሮግራም እዩ። ክብሪ ንእግዚኣብሔር ኣምላኽ ይኹን። ሎሚ ድማ ናይ መዓልቲ ቃል ሒዝና መጺና ኣለና። ሎሚ እንካፈሎ ሓቢርና ብምሕዳስ ሓሳብና ንለወጥ ዝብል እዩ። ኢየሱስ ጎይታ እዩ። ብምሕዳስ ሓሳብና ንለወጥ። ናይ ህይወት ለውጢ ኣብ ናይ ሓሳብ ለውጢ እዩ ዘሎ። ጽባቐ ደጋዊ ህይወት ኣብ ጽባቐ ውሽጣዊ ሓሳብ እዩ ዘሎ። ቅኒት ደጋዊ ህይወት ኣብ ቅኒት ውሽጣዊ ሓሳብ እዩ ዘሎ። ሃሌሉያ። ስለዚ መጽሓፍ ቅዱስ ሰንተር ገይሩ ዝዛረበሉ ብምሕዳስ ሓሳብ ዝብል ቃል እዩ። ክርስትና ብምሕዳስ ሓሳብ ካብ ውሽጢ ንደገ ንገልጾ ናይ ክርስቶስ ህይወት እዩ። ፓካያ ኢየሱስ ጎይታ እዩ። ክርስትና ናይ ሰብ ህይወት ኣይኮነን። ክርስትና ናይቲ ኩሉ ዝኽእል ኣምላኽ ህይወት ኣባና ክግለጽ ከሎ ማለት እዩ። ሃሌሉያ። ስለዚ ኢየሱስ ኣነ ብርሃን እየ፣ ንስኹም ብርሃን ኢኹም ኢሉና። ኣብ ውሽጥና ዝተቐመጠት ናይቲ ልዑል ህይወት ኣላ። እዛ ህይወት እዚኣ ግን ብንዓኣ ዝምጥን ሓሳብ ብምሕሳብ እያ ንደገ ትግለጽ ማለት እዩ። ክብሪ ንእግዚኣብሔር ይኹን። መጽሓፍ ቅዱስ ኣብ ሮሜ ከምዚ ዝብል ቃል ኣሎ። ሮሜ 12፣ እምበኣርሲ ኣሕዋተይ፣ ንስጋኹም ቅዱስን ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። ኣሜዚንግ። ንስጋኹም፣ ንደጋዊ ህይወትኩም፣ ንደጋዊ ስጉምትኹም፣ ንናብራኹም ንኣምላኽ ባህ ዘብል፣ which means ከምቲ እሱ ዝብሎ ከምኡ ክኸውን ማለት እዩ። ንኣምላኽ ባህ ዘብል ቅዱስን ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እቲ ሕቶ ግን ንናብራና፣ ንህይወትና ምስቲ እግዚኣብሔር ኣቦና ዝበሎ ምስኡ ፊት ከም ዝገብር፣ ከም ዝጋጠም ከመይ ጌርና ኢና ንገብሮ? ስጉምትና ነቲ ልዑል ዘኽብራ ከመይ ጌርና ኢና ንገብረን? ኣበይ እዩ ዘሎ እቲ ንናብራና ከም ፍቓድ እቲ ልዑል ባህ ዘብል መስዋእቲ ገይሩ ነቲ ልዑል ናብራና ከም ዝዓርግ ዝገብሮ እቲ ምስጢር ኣበይ እዩ? ቀጺሉ ክበና እዩ ባዕሉ። እዚ ማለት ኢሉ እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። እቲ ምስጢር ኣብ ኣእምሮ እዩ ዘሎ ኢልዎ። እቲ ምስጢር ኣብ ሓሳብ እዩ ዘሎ ኢልዎ። ርኢኹም፣ ነቲ ሰናይን ምሉእን ባህ ዘብል ፍቓድ ኣምላኽ ብህይወትና ፈቲና፣ ብናብራና ነቢርና መታን ክንፈልጦ፣ ካብ ጽሑፍ ሓሊፍና ህይወትና መታን ከተስተማቕሮ ብምሕዳስ ሓሳብኩም ተለወጡ። ነቲ ሰናይን ምሉእን ባህ ዘብል ናይ እግዚኣብሔር ፍቓድ ናብራና ኮይኑ ክግለጽ ዝገብሮ ቅኒት ሓሳብና እዩ። ምሕዳስ ሓሳብና እዩ። ክርስትያናት እቲ ዝዓበየ ንገብሮ ፌል፣ እቲ ህይወት ኣለና እዩ፣ እቲ ፍቓድ ኣባና እዩ፣ ምሉእ ሓሳቡ ምሳና እዩ። ነገር ግን ነቲ ኣባና ዘሎ ህይወት ዘንብር ኣተሓሳስባ ግን የብልናን። ኣባኻ ዘሎ ኣብ ደገ ክትነብሮ ዝገብር፣ ነቲ ኣባኻ ዘሎ ዝምጥን ኣተሓሳስባ እንተ ደኣ ኣለካ ኮይኑ እዩ። ስለዚ መጽሓፍ ከምቲ ዓለም ትብሎ፣ ከምቲ ዓለም ትነብሮ ንኸይትነብሩ ኣብ ሓደ ቦታ ካብ ዓለም ተፈለዩ። ኣበይ? ኣብ ኣተሓሳስባኹም። ዓለም ባዶነት ሪኣ ባዶ እየ ክትብል ትኽእል እያ። ንስኺ ግን ባዶነት ርኢኺ ምልእቲ እየ ምባል ተምሃሪ። ዓለም ምድረ በዳ ሪኣ ኣኺሉ ጉዳይ ክትብል ትኽእል እያ። ንስኻ ግን ምድረ በዳ ርኢኻ ብዙሕ ፍረ ይጽበየኒ ኣሎ በል። ንምንታይ ተተባሃለ? ሓሳብካ በቲ ልዑል ዝብሎ ቃንዮ። እቲ ዋና ናይ ለውጢ ምስጢር ኣብ ሓሳብ እዩ ዘሎ። መጽሓፍ ክዛረብ ከሎ ሰብ ኢሉ ከምቲ ብልቡ ዝሓስቦ ከምኡ ኢሉ። ዘገርም እዩ። ኣምላኽ ምሳና ኣሎ ድዩ? ኣሎ። ህይወቱ ባና ኣላ ድያ? ኣላ። ንምንታይ ደኣ ከምዚ ንነብር ኣለና? ሓሳብና። ሓደ ነገር ክነግረኩም ብሩኻት፣ ካብ ትሓስብዎ ንላዕሊ ክትነብሩ ኣይትጸበዩ። ካብ ትሓስብዎ ንላዕሊ ኣይትነብሩን ኢኹም። ደጋዊ ህይወትና ናይቲ ውሽጣዊ ሓሳብና ነጸብራቕ እዩ። ብኻልእ ኣዘራርባ፣ እንነብሮ ናብራ ናይቲ ዘይረአ ውሽጣዊ ሓሳብና ውጽኢት እዩ። ሓሳብ ኖርማል እዩ ዝመስለና፣ ኣይኮነን። ሓሳብ ግዜ እንተ ደኣ ወሲዱ ዝረአ ናብራ ኮይኑ እዩ ብህይወትና ዝግለጽ። ስለዚ ዝቕጽላ ዘለዋ መዓልታትና ጽቡቓት ክኾና ንደሊ እንተ ደኣ ኮይንና፣ ሎሚ ሓሳብና ብጽቡቕ ሓሳብ ኣምላኽ ንቓንዮ። ንምንታይ? ዝቕጽል ዘሎ ስጉምትና መታን ክጽብቕ። ክብሪ ንእግዚኣብሔር ኣምላኽ ይኹን። መጽሓፍ ቅዱስ ኣብ ምሳሌ ከምዚ ዝብል ቃል ኣሎ። ምሳሌ ምዕራፍ 12 ጥቕሲ 24፣ 25፣ እቲ ኣብ ልቢ ሰብ ዝሓድር ጓሂ ንዕኡ ይጸቕጦ፣ ሰናይ ቃል ግና ባህ የብሎ። ርኢኹም? ኣብ ልቢ ሰብ ዝሓድር ጓሂ፣ ሓደ ምስጢር ክነግረኩም። ጓሂ ብኸመይ ዓይነት መንገዲ እዩ ኣብ ልቢ ሰብ ዝሓድር? እዚ ተረድኡኒ ኣሕዋት። ነፍሲ ወከፍ ኣብ ልቢ ሰብ ዝሓድር ብድምጺ እዩ። ምኽንያቱ ድምጺ ጥራሕ እዩ ንልቢ ሰብ ክበጽሕ ዝኽእል። ጓሂ ኣብ ልብና ዝሓድር ኣብ ውሽጢ ድምጺ ኣትዩ እዩ ናባና ዝመጽእ። ጓሂ ዝተሰከሙ ድምጽታት ዕድል ረኺቦም ኣብ ልብና ምስ ኣተዉ፣ በቲ ኣብ ልብና ሒዞሞ ዝኣተዉ ጓሂ ምስ ገዝኡና ተመሊሶም ንህይወትና እዮም ዝጸቕጥዋ። That's why ካብ ዘጉህዩ ድምጽታት፣ ካብ ዘፍርሑ ድምጽታት፣ ካብ ባዶነት ዝመልኡ ድምጽታት ንነብስና ንሓልዋ። ንምንታይ ተተባሃለ፣ ሎሚ ናብ ውሽጥኺ ክኣቱ ዝገደፍክዮ ቃል ጽባሕ ንስኺ ኢኺ ክትነብርዮ። ሎሚ ናብ ውሽጥኻ ክገዝእ ዝገደፍካዮ ቃል ጽባሕ ንስኻ ኢኻ ክትነብሮ። ጽባሕ ናይ ሓያላት ናብራ ክትነብር፣ ጽባሕ ናይ ጀጋኑ ናብራ ክትነብር፣ ጽባሕ ናይ ብሩኻት ናብራ ክትነብር፣ ጽባሕ ናይ ቅብኣት ህይወት ክትነብር። ሎሚ ናይ ቅብኣት ሓሳብ ተመላእ። ዝተመልአ እሱ እዩ ዝፈስስ። ዝመላእካዮ ንሱ ኢኻ ተፍስሶ። ዘይተመልአ ነገር ኣይተፍስስን ኢኻ። ኩሉ ዝተመልኦ እዩ ዘፍስስ። ሓደ ነገር ክነግረኩም ኣሕዋት፣ ብሰናይ ሓሳብ ኣምላኽ ንኽንምላእ ግዜ እንተ ደኣ ወሲድና፣ ዝቕጽላ ዘለዋ መዓልታትና ግሩም ዝኾነ ህይወት ክፈስስ እዩ ካብ ውሽጥና። ምኽንያቱ እቲ ዝመላእካዮ ንዝመጻ ዘለዋ መዓልታት ፈሳሲ እዩ። መጽሓፍ ቅዱስ ኣብ ምሳሌ ምዕራፍ 16 ከም ዝብል ቃል ኣሎ። ምሳሌ 16፣ praise God፣ ጥቕሲ 24፣ ልኡም ዘረባ መዓር ወለላ እዩ፣ ንነፍሲ ጥዑም፣ ነዕጽምቲ ኸኣ ጥዕና ኢልዎ። ማካ ያራቦሴ። ርኢኹም? ልኡም ዘረባ፣ ባህ ዘብል ዘረባ፣ በረኸት ዝመልኦ ዘረባ፣ ዓወት ዘለዎ ዘረባ፣ እሱ ኢሉ፣ ልኡም ዘረባ ኢሉ፣ ንነፍሲ ኢሉ። ክደግመልኩም እቲ ጽሑፍ፣ ልኡም ዘረባ መዓር ወለላ እዩ፣ ንነፍሲ ድማ ጥዑም ኢሉ። ኣይገርመኩምን? ልክዕ ከም መዓር ወለላ ንነፍስና ጥዑም ኢልዎ። ካብኡ ሓሊፉ ድማ ንኣካላትና፣ ነዕጽምትና ድማ ጥዕና ኢልዎ። ኣይገርመኩምን? ኣካላትና ኩሉ ግዜ ኣብ ጥዕና ዘንብር ጥዑም ሓሳባት እንተ ደኣ ንምላእ ኮይንና እዩ። ጥዑም ሓሳብ፣ ጽቡቕ ሓሳብ ንዝረአ ኣካልናን ንዝረአ ህይወትናን ጥዕና እዩ። ጥዕና ዘለዎ ህይወት ክትነብር፣ ጥዕና ዘለዎ ሓሳብ ሕሰብ ብራዘር። ኢየሱስ ንዘለኣለም ጎይታ እዩ። ዘፍጥረት ምዕራፍ 1 ከምዚ ዝብል ቃል ኣሎ። ኣምላኽ ንምድሪ ምስ ረኣያ ባዶን ጥራያን ነይራ ኢልዋ። እቲ ዘገርመኩም ግን ኣምላኽ ንምድሪ ምስ ረኣያ ብባዶነታን ጥራያ ምዃናን ጸልማት ምዃኑን ኣየሰንበዶን። ንምንታይ ተተባሃለ፣ ኣምላኽ ንዝሪኦ ኣይኮነን ዝሓስብ፣ ንዝኣምኖ እዩ ዝሓስብ። ምድሪ እያ ደኣ ባዶን ጥራያን ነይራ እምበር፣ ኣምላኽ ግን ኣብ ናይ ሓሳብ ስፍርኡ ተመሊኡ እዩ ነይሩ። ሰብ ይርኢ ነይሩ ውሽጡ። ኣቑጽልቲ፣ ኣግራባት፣ ኩሉ ጽባቐ ምድሪ ኣብ ውሽጡ ስኢልዎ ነይሩ። That's why ነቲ ዝረአ ዘሎ በቲ ዘይረአ ውሽጢ ዘሎ ሓሳብ ከም ዝቕይሮ ይኣምን ነይሩ እዩ። ኢየሱስ ጎይታ እዩ። ደጋዊ ህይወትና ክሳዕ ዝተባላሸወ ይባላሾ፣ ውሽጥና እንተዘይተባላሽዩ ግን ምልዋጡ ናይ ግድን እዩ። ምኽንያቱ ንዝረአ ህይወትና ዝቕይር ዘይረአ ሓሳብና እዩ። መርከብ ኣብ ልዕሊ ማያት ክትከይድ ንቡር እዩ። ማይ ናብ መርከብ ክኣቱ ግን ንቡር ኣይኮነን፣ ምጥሓል። ቃል ኣሎ። ርኢኹም? ብዝተፈላለየ ማዕበላት ክንሓልፍ ይከኣል እዩ። ነገር ግን ድምፂ ማዕበላትና ንሓሳብና ክቆጻጸሩ ግን ጌጋ እዩ። ከምቲ ንመርከብ ማይ ምስ ኣተወ ዘጥሕላ፣ ኣብ ውሽጥኺ ክኣቱ ዘይግብኦ ድምፂ ኩነታትኪ ክኣትወኪ ግዜ ሂብኪ ክትሓስብዮ እንተጀሚርኪ፣ ንህይወትኪ ክትጥሕል ትገድፍያ ኣለኺ። ሎሚ ቃል ዓወት ሕሰቢ፣ ሎሚ ባህ ዘብል ቃል ሕሰቢ፣ ሎሚ ኣምላኽ ዝብለኪ ሕሰቢ፣ ከምቲ እሱ ዝብለኪ ድማ ጽባሕ ክትነብሪ ኢኺ። ናይ መጨረሻ ሓደ ቃል ከርእየኩም። ኢየሱስ ጎይታ እዩ። ፊልጵ ምዕራፍ 4 ጥቕሲ 4፣ "ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብለኩም ኣለኹ።" ዋው! ብጎይታ ኩሉ ግዜ ተሓጎሱ ኢሉ። ሃዋርያ ጳውሎስ ነዚ ጽሑፍ ክጽሕፍ ከሎ ኣብዚ ሕጉስ ስፍራ ኮይኑ ኣይኮነን ብስጋ ተርእይናዮ፣ ኣብ እስር ቤት ኮይኑ እዩ ጽሒፍዎ። ነገር ግን ንዝረአ መቑሕ ዝሓለፈ ሓጎስ ኣብ ውሽጡ ነይርዎ። ዋይ ተተባህለ ጳውሎስ ንዝኣምኖ እዩ ደኣ ዝሓስብ ነይሩ እምበር ንዝሪኦ ኣይሓስብን ነይሩ። ቀጺሉ መጽሓፍ ቅዱስ ከምዚ ኢሉ፣ "እቲ ለውሃትኩም ኣብ ኩሉ ሰብ ይፈለጥ፣ እግዚኣብሔር ቀረባ እዩ። ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ቅድሚ ኣምላኽ ይፈለጥ እምበር ብገለ ኣይትጨነቑ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹም ሓሳብኩም ብክርስቶስ ኢየሱስ ክሕልዎ እዩ። ብዝተረፈስ ኣሕዋተየ፣ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እውን እንተኾይኑ፣ ገለ ንእዶ እውን እንተኾይኑ፣ ብእኡ ሕሰቡ።" ኣሜን፣ ኣሜን፣ ኣሜን። ብጽቡቕን ብረዚንን ባህ ዘብልን ንእዶ ዝመልኦም ቃላትን በዚ ሕሰቡ። ንምንታይ? መታን ናይ ሓሳብ ዓለምኩም ክቃነ። ኣምላኽ ሰማይ ምስ ኩልኹም እዩ። በዚ ሓሳብ እንተኸይንና ኣብ ኩሉ ግዜ እንሕጎሰሉ ናይ ሰማይ ዓለም ክንነብር ክንጅምር ኢና። ኩሉ ግዜ ብጎይታ ምሕጓስ ይከኣል እዩ፣ ግን ቀዲምኪ ኩሉ ግዜ ብጎይታ ምሕሳብ ተምሃሪ። ኣምላኽ ሰማይ ይባርኽኩም። ሻሎም። ደመናታት ኩሉ ተዘይትርኣይ፣ ንፋሱን ፈጺሙ ይውይ እንተዘየለ፣ ነዚ